ተመራመርቲ ስነ ምድር ከም ዘረጋገጽዎ ኤርትራ፣ ኢትዮጵያ፣ ጅቡቲ፣ ሶማልያ፣ ኬንያ፣ ታንዛንያን ሞዛምቢክን ካብ ኣፍሪካ ተነጺለን ናይ ባዕለን ኣህጉር ወይ ድማ ክፍለ ዓለም ክፈጥራ እየን። ነዚ ስዒቡ ድማ ኣብ ምብራቕ ኣፍሪካ ሓድሽ ውቅያኖስ ክፍጠር እዩ። በዚ ምኽንያት ናይ ባዕለን ገምገም ባሕሪ ዘይነበረን ኢትዮጵያ፣ ኡጋንዳን ዛምቢያን ናይ ባዕለን ገምገም ባሕሪ ክህልወን እዩ። እዚ ንኽፍጠር ግን ሓያል ዝኾነ ምንቅጥቃጥ ምድሪ ስለ ዘጋጥም በዚ ምንቅጥቃጥ ምድሪ ዝለዓለ ጉድኣት ክበጽሕን ዝኽእል 10 ናይ ኢትዮጵያን ኤርትራን ከተማታት መነመን እየን ዝብል ክንርኢ ኢና። ዋና ከተማ ትግራይ መቐለ ኸ ኣብ መበል ክንደይ ደረጃ ትርከብ ዝብል እውን እንደስሶ ኢና። ምብራቕ ኣፍሪካ ኣብ 2 ምስ ተመቐለ ብማይ ተመሊኡ ሓድሽ ውቅያኖስ ክሳዕ ዝፍጠር ካብ 5 ክሳዕ 10 ዓመት ክወስደሉ ከም ዝኽእል ይግመት። እዚ ብኸመይ ክኸውን ይኽእል? ኣብዚ ቪድዮ ሚስጥር ምፍንጫል ምብራቕ ኣፍሪካን ኣብ ምብራቕ ኣፍሪካ ዝፍጠር ሓድሽ ውቅያኖስ እንታይ ከም ዝመስልን ኣብ መወዳእታ እዚ ቪድዮ ድማ ምንቅጥቃጥ ምድሪ ከጋጥም ከሎ ንገብሮ ዝግበአና ቅድመ ጥንቃቐ እንታይ ከም ዝኾነን ክንድህስስ ኢና። ተመራመርቲ ስነ ምድርን ስነ ፍልጠትን ኣህጉር ኣፍሪካ ኣብ ቀረባ እዋን ኣብ 2 ተፈንጪላ ሓድሽ ኣህጉር ወይ ድማ ክፍለ ዓለም ክፍጠር ከሎ ብዝፍጠር ሓያል ምንቅጥቃጥ ምድሪ ኣብ ስጋት ናይ ዘለዋ 10 ከተማታት ኢትዮጵያን ኤርትራን ሽም ዝርዝር ኣውፂኦም እዮም። ብሃገር ኤርትራ ክንጅምር። ቅድሚኡ ግን እዚ ቪድዮ ጠቃሚ ስለ ዝኾነ ላይክ ብምግባር ጀምሩ። ከምኡ እውን እዚ ሓበሬታ ክሰምዕዎ ኣለዎም ኢልኩም ናብ ትሓስብዎም ሰባት ሼር ግበርዎ። ኣብዚ ቪድዮ ዘለኩም ሓሳብን ርእይቶን ድማ ኣብ ኮመንት ሴክሽን ጻሓፉለይ። ቻናልና ሓደሽቲ እንተኾንኩም ድማ ሰብስክራይብ ምግባር ከይትርስዑ። ብዚ ዝፍጠር ምንቅጥቃጥ ምድሪ ክህሰያ ዝኽእላ 10 ከተማታት ኤርትራ ቀዳማይ ንጽዋዕ፣ ካልኣይ ዋና ከተማ ኤርትራ ኣስመራ፣ ሳልሳይ ከረን፣ ራብዓይ ባራንቱ፣ ሓምሻይ መንደፈራ፣ ሻድሻይ ደቀ ምሓረ፣ ሻውዓይ ይንዳዕ፣ ሻምናይ ሓበሮ፣ ታሽዓይ ዓዲ ቀይሕ፣ ዓስራይ ድማ በይሉል እንትኾና ካብ ኢትዮጵያ ድማ ብቐዳማይ ደረጃ ኣዋሽ ፈንታሌ፣ ካልኣይ ዋና ከተማ ኢትዮጵያ ዝኾነት ኣዲስ አበባ፣ ሳልሳይ ኣዳማ፣ ራብዓይ መተሃራ፣ ሓምሻይ ኣሰበ ተፈሪ፣ ሻድሻይ ሰኔንቶ፣ ሻውዓይ ድሬዳዋ፣ ሻምናይ ጂማ፣ ታሽዓይ ጎንደር፣ ዓስራይ ሐዋሳ እንትኾና ዋና ከተማ ክልል ትግራይ ዝኾነት መቐለ ድማ ኣብ መበል 12 ደረጃ ተሰሪዓ ትርከብ። ቅድሚ ዓመታት ሳይንቲስታት ኣፍሪካ ኣብ 2 ክትምቀል እያ። ኣብቲ መንጎ ዝተመቐለ ቦታ እውን ሓድሽ ውቅያኖስ ክፍጠር እዩ። እዚ ሕዚ ዘሎ ካርታ ዓለም እውን ይቕየሩ ኢሎም ነይሮም እዮም። ሕዚ ዝወፁ ዘለው ናይ ሳተላይት ምስልታት ኣብቲ ከባቢ ዘጋጥሙ ዘለው እሳተ ጎመራ፣ ምንቅጥቃጥን ምስንጣቅን መሬት ከምኡ እውን ካብ ከርሰ ምድሪ ፈንዲኡ ዝወፅእ ዘሎ ውዑይ ማይ ነዚ ሓሳብ ዘራጉድን ቅድሚ ዓመታት ሳይንስታት ዝበልዎ ሓሳብ ዘረጋግፅን እናኾነ ይመፅእ ኣሎ። እቲ ዘጋጥም ዘሎ ዓብዪ ምስንጣቅ መሬት ምስቲ ካብ ዓለምና እቲ ዝዓበየ ኢስት ኣፍሪካን ሪፍት ቫሊ ሲስተም EARS ዝተተሓሓዘ ስለ ዝኾነ ሃገራት ኤርትራ፣ ኢትዮጵያ፣ ጅቡቲ፣ ሶማልያ፣ ኬንያ፣ ታንዛንያን ሞዛምቢክን ኣብ 2 ክምቀላ እየን። ኣብ መንጎ እቲ ዝተመቐለ መሬት ድማ ሓድሽ ውቅያኖስ ክፍጠር እዩ። መበገሲ ናይቲ ሓድሽ ውቅያኖስ ድማ ኣብ ኢትዮጵያ ክልል ዓፋር ዝርከብ ፍሉይ ሽሙ ድማ ፈንታሌ ዝበሃል እምባ እዩ። እምባ ፈንታሌ ካብ ኣዲስ አበባ 150 ኪሎ ሜትር ርሕቐት ዝርከብ እንትኸውን ኣብዚ እምባ ዝፍንድእ ዘሎ እሳተ ጎመራን ምንቅጥቃጥ ምድርን ካብ መዓልቲ ናብ መዓልቲ እናገደደን እናወሰኸን ዝኸይድ ዘሎ እንትኸውን በዚ ምኽንያት ድማ ኣብ ኣዲስ አበባ ህንጻታት ተነቓኒቖም እዮም። ኣብ ከባቢ ፈንታሌ ድማ መሬት ኣብ 2 ዝምቀል ዘሎ እንትኸውን ኣብቲ ውሽጢ እቲ ዝተሰንጠቐ መሬት ድማ ሓያል ናይ ማይ ድምፂ ይስማዕ እዩ ዘሎ። ኣብ ሓደ ቦታታት ድማ ካብ ከርሰ ምድሪ ውዑይ ማይ ፈንዲኡ ምውፃእ ጀሚሩ እዩ። ነዚ ስዒቡ ድማ ኣብ ኢትዮጵያ ክልል ዓፋር ሓደሽቲ ቃልያት ዝፍጠሩሉን ቅርፂ መሬት ብብዙሕ መልክዑ ዝተቀያየሩሉን እምባታት ዝፈራረሱሉን ሓደሽቲ ሩባታት ዝተፈጠሩሉን ኩነታት ተፈጢሩ ኣሎ። ከምዚ ዝበሉ ነገራት ኣብ ከባቢ ፈንታሌ ሕዚ ኣይኮነን ምፍጣር ተጀሚሩ። ቅድሚ 50 ዓመታት ብተመሳሳሊ መንገዲ ብዝተፈጠረ ምንቅጥቃጥ ምድሪ ካብ ከርሰ ምድሪ ማይ ፈንዲኡ ብምውፃእ ካብ ግዜ ናብ ግዜ መጠኑ እናወሰኸን እናሰፍሐን ዝመፀ ዓብዪ ቃላይ ተፈጢሩ እዩ። እዚ ቃላይ እዚ ካብ ኣርታዕሌ ኣብ ቀረባ ርሕቐት ኣብ ጥቓ መተሃራ ትበሃል ከተማ ዝተፈጠረ እንትኸውን ካብ መዓልቲ ናብ መዓልቲ ስፍሓቱ እናወሰኸ
ናይ ከተማ መተሃራ ጥዕና ጣብያ ቤት ትምህርቲ መዘናግዕ መናእሰይ ናይ መንግስትን ናይ ግለሰብን መንበሪ ገዛውቲ ብምውሓጥ ብዙሓት ነበርቲ ከተማ መተሃራ ዘፈናቀለ ቃላይ በሰቃ ይበሃል። ናይዚ ቃላይ ማይ ከም ናይ ውቅያኖስ ማይ ሰባት ኣይሰትይውን፣ ንተኽሊ እውን ኣይኸውንን፣ እንስሳት እውን ኣይሰትይውን። ሓያል ጨና ዘለዎን ጨው ዝበዝሖን ብጣዕሚ ኣሲድን መርዛማን ቃላይ እዩ። እዚ ቃላይ ኣብዚ ውሽጢ 50 ዓመት ብጣዕሚ እናሰፍሐ ብምምፅኡ ንከተማ መተሃራ ክውሕጣ ዝኽእል እኳ እንተነበረ መንግስቲ ኢትዮጵያ እዚ ንምክልኻል ብዝሰርሐሉ መተንፈሲ ትቦ ናብ ሩባ ኣዋሽ ንኽፈስስ ዋላ እኳ እንተተገበረ ኣብ ውሽጢ 50 ዓመት 1278 ሄክታር ስፍሓት ግን ክሽፍን ክኢሉ እዩ። ሕዚ ብዘጋጥም ዘሎ ምንቅጥቃጥ ምድሪ ድማ ቃላይ በሳቃ ዝነበሮ ፍጥነት ከም ዝወሰኸ ሓበሬታት ካብቲ ከባቢ እናወፁ ይርከቡ። ኣብ ከባቢ ፈንታሌ ብዘጋጥም ዘሎ ምፍንዳእ እሳተ ጎመራ ተደጋጋሚ ምንቅጥቃጥ ምድርን መሬት ኣብ ክልተ እናተመቐለ ካብቲ ዝተመቐለ መሬት ድማ ውዑይ ማይ ፈንዲኡ ይወፅእ። እዚ ከዓ ጌሳር ዝበሃል እንትኸውን እዚ ዝፍጠር ድማ ናይ ከርሰ ምድሪ ማይ ብዝመኸኸ ከውሒ ፈሊሑ ሓያል ዝኾነ ፀቕጢ ብምፍጣር ብሓያል ድፍኢት ላዕለዋይ ክፋል መሬት ሰንጢቑን ላዕሊ ብምውፅኡ ኣብ ወረዳ ዶለቻ ካልኦት ከም በሳቃ ዝበሉ ሓደሽቲ ቃላያትን ሩባታትን ምፍጣር ስለ ዝጀመሩ ልዕሊ 20,000 ነበርቲ ከባቢ መንበሪ ከባቢኦም ገዲፎም ንክፈናቐሉ ምኽንያት ኮይኑ እዩ። ሳይንቲስታት ኣፍሪካ ኣብ ክልተ ምንቃላ ብፍጹም ዘየጠራጥርን ዘይተርፍን ሓቂ እዩ ክብሉ ገሊፆም እዮም። ኣብ ክልተ ክትምቀል ከላ ድማ እቲ ሓደ ክፋል እቶም ዝበዝሑ ሃገራት ሒዙ ዝተረፍ እንትኸውን እቲ ዝፍጠር ሓዱሽ ፍንጫል ኣህጉር ድማ ኤርትራ፣ ኢትዮጵያ፣ ጅቡቲ፣ ሶማልያ፣ ኬንያ፣ ታንዛንያን ሞዛምቢክን ዝሓዘ ከም ዝኾነ ኣብ መርበብ ሓበሬታ USA ቱዴይ ተዘርጊሑ እዩ። ዶክተር ኤድዊን ዲንዲ ዝተባሃለ ናይ ናይሮቢ ዩኒቨርሲቲ ናይ ሳይንስን ቴክኖሎጂ ፋኩልቲ ናይ ጂኦሎጂ ዲፓርትመንት ሓላፊ ዝኾነ ተመራማሪ ምስ መርበብ ሓበሬታ ኦል ኣፍሪካ ኣብ ዝነበሮ ፃንሒት ናይ ኢስት ኣፍሪካ ሪፍት ቫሊ ምብራቃዊ ክፋል ኣክቲቭ ወይ ብጣዕሚ ንቑሕ ከም ዝኾነ ኣብቲ ከባቢ ካብ ንዕዘቦ ዘለና ኩነታት ምርዳእ ይከኣል እዩ። ኣፍሪካ ኣብ ክልተ ምምቃላ እውን ዘይተርፍ ነገር እዩ። ይኹን እምበር እዚ መዓዝ እዩ ክፍጠር ንዝብል ሕቶ ግን ምምላስ ኣጸጋሚ እዩ። በዚ ዕለትን ወርሕን እዩ ክፍጸም ኢለ ግን ክነግረኩም ኣይኽእልን ክብል ተዛሪቡ እዩ። ምንቅጥቃጥ መሬት እንተጋጥም ክግበሩ ዘለዎም ጥንቃቄታት እቲ ምንቅጥቃጥ እንትፍጠር ብዝተፈላለዩ ምኽንያት ካብ ገዛ ወፃእ እንትኾንኩም ካብ ኣእዋም፣ ህንፃታት፣ ዓምድታት ኤሌክትሪክን ካልኦት ወዲቆም ጉድኣት ከስዑ ዝኽእሉ ነገራትን ምርሓቅ ኣብ ለጥ ዝበለ ሜዳ ምዃን ይምከር። ኣብ ውሽጢ ገዛ እንትኾንኩም ድማ ናብ ኣፍ ደገ በርታት፣ ኮለን ወይ ድማ ጠርዝታት፣ ኮሪደራት ተጸጊዕኻ ምሕላፍ ከምኡ እውን ካብ ምድጃታት ሓዊ፣ ካብ ዝተሰቐሉ ፍሬማት፣ ካብ መደርደር መጻሕፍትን ከባቢ መስኮት ምርሓቕን ምድጃታትን ጋዝን ብዝተኻለ ቅልጣፈ ምጥፋእን እንተዘይኮይኑ ድማ ካብቲ ከባቢ ምርሓቕን ይምከር። ኣብ ውሽጢ ዓበይቲ ህንፃታት እንተኾንኩም ካብቶም ህንፃታት ንምውፃእ ዘይምፍታን፣ ሊፍት ብፍጹም ዘይምጥቃም፣ ብተወሳኺ ድማ ካብ ከባቢ ደረጃታት ምርሓቕ የድሊ። መኪና እናዘወርኩም እንተኾንኩም ድማ ካብ መስመራት መመሓላለፊ ኤሌክትሪክ ምርሓቕ፣ ኣብ ከባቢ እዋምን ሽቦታትን ደው ዘይምባል፣ ዓምድታት መስመር ኤሌክትሪክን ሽቦታትን ኣብ ልዕሊ ተሽከርካሪ እንተወዲቖም ድማ ካብቲ መኪና ንምውፃእ ዘይምፍታን፣ ብዝተኻለ ቅልጣፈ ኣብ ግልጽ ዝኾነ ቦታ መኪናኹም ደው ምባል ይምከር። ናይ ሎማዓንቲ ቪድዮ እዚ ይመስል ነይሩ። ኣብዚ ቪድዮ ዘለኩም ሓሳብን ርእይቶን ኣብ ኮመንት ሴክሽን ጸሓፉለይ። ንቻናልና ሓደሽቲ እንትኾንኩም ሰብስክራይብ ምግባር ከይትርስዑ። እዚ ናናቲ ቲዩብ እዩ።